ሰላም ኣብ ዘለኹሞ ንዓኹም ይኹን ተኸታተልቲ ርሓይና ስፖርት። ርሓይና ስፖርት ንሎሚ ሰንበት እውን ንዓኹም የዕግብ እዩ ዝበለቶ ዜናታት ሒዛ ቀሪባ ኣላ፣ ክትከታተሉና ብኽብሪ ንዕድም። እዚ ዜናታት ስፖርት ርሓይና ቲቪ ምስታ ብዙሓት ሰዓብቲ ዘለዋ ኤሪትሪያን ሳይክል ብምትሕብባር ተቕርበልኩም ከም ዘላ ክንሕብር ንፈቱ። ብዘይካዚ ነዚ ነቕርቦ መደብ እታ ኣብ ሃገረ ኖርወይ ከተማ በርገን ትርከብ ሳቫና ሪስቶራንት ብትገብረልና ስፖንሰር ምዃኑ ብሓጎስ ንበስር። ሮናልዶ ምስ ጁቬንቱስ ዋንጫ ቻምፒየን ሊግ ዝተዘይተዓዊቱ ኣየዕግብን እዩ፣ ጆርጌ ሜንደዝ። ወኪል ተጻዋታይ ክለብ ጁቬንቱስ ክርስቲያኖ ሮናልዶ ዝኾነ ጆርጌ ሜንደዝ፣ ክርስቲያኖ ሮናልዶ ነታ ብኣሰልጣኒ ኣንድረ ፒርሎ ትዕለም ዘላ ክለብ ጁቬንቱስ ዋንጫ ጎባልል ክለባት ኤውሮጳ እንተዘይዕዊትዋ ፍጹም ከም ዘይዓግብ ገሊጹ። ጆርጌ ሜንደዝ ብምቕጻል፣ ሮናልዶ መወዳድርቲ ዘይብሉ ኮኸብ ምዃኑ ኩላትና ንፈልጦ ኢና። እዚ ኮኸብ ሽቶ ኣመዝጋቢ ተጻዋታይ ዓቢ ሕልሙ ንጁቬንቱስ እታ ክብርቲ ዋንጫ ንምዕታር ምዃኑ ይገልጽ። ጁቬንቱስ ዋላ እኳ ተደጋጋሚ ግዜ ኣብ ፍጻሜ ቻምፒየን ሊግ ትብጻሕ፣ ነታ ዋንጫ ግን ድሕሪ 1996 ፈጺማ ክትዕወተላ ኣይከኣለትን ዘላ። ካብ ምስልጣን ከይስጎግ ኣይፈርሕን እየ፣ ኣርቴታ። ኣሰልጣኒ ኣርሰናል ስጳኛዊ ሚኬል ኣርቴታ ካብታ ተሰልጥና ዘለኻ ጋንታ ከይትባረር ፍርሓት ይስማዓካ ዶ ተባሂሉ ብጋዜጠኛታት ንዝቐረበሉ ሕቶ ፍጹም ክብል መሊሱ። እቲ ምስ ዝዕልማ ዘሎ ኣርሰናል ኣብ ወጥሪ ዝርከብ ኣርቴታ፣ ኣሰልጣኒ ክኸውን ዝወሰንኩላ ዕለት ሓንቲ መዓልቲ ከም ዝባረር ፈሊጠ እየ ስርሐይ ጀሚረ። መዓስ ከም ዝኾነ ግን ፈጺመ ኣይፈልጥን እየ። ስለዚ ድማ እየ ከይስጎግ ዘይፈርሕ ክብል መሊሱ። ከም ዝዝከር ኣርሰናል ኣብ ዝሓለፈ ሽዱሽተ ግጥማት ፕሪምየር ሊግ ሓንሳብ ጥራሕ ክትዕወት ከላ ክልተ ሽቶ ድማ ኣመዝጊባ ትርከብ። ኣርሰናል ኣብ ናይ ሎም ሰንበት ግጥማ ኣንጻር ቶተንሃም ኣብ ደርቢ ሎንደን ክትራኸብ እያ። ዳልማ ብዘይ ኣቦኣ ማራዶና ግጥም ቦካ ጁኒየርስ ተዓዚባ። ካብ ኣቦኣ ማራዶና ብዝወረሰቶ ኩዕሶ ምዕዛብ ሓንቲ ካብ ፍሉጣት ደገፍቲ ቦካ ጁኒየርስ ምዃና ዝንገረላ ጓል ነቲ ኮኸብ ዳልማ ማራዶና ዝሓለፈ ቀዳም ቦካ ጁኒየርስ ምስ ኒው ኦልድስ ቦይስ ኣብ ዝገጠማሉ ግጥም ኣብቲ ምስ ወላዲኣ ኣርማንዶ ማራዶና ሓቢሮም ዝዕዘብሉ ዝነበሩ ናይ ክብሪ መንበር ንበይና ኮይና እናልቀሰት ነቲ ግጥም ክትዕዘቦ ተገዲዳ። እተን ክልተ ጋንታታት ማራዶና ዝተጻወተለን ክለባት ክኾና እንከለዋ ኣብቲ ግጥም ናይ ኩሎም ተጻወትቲ ቦካ ናይ ማራዶና ስም ዝተጻሕፎ ማልያ ለቢሶም ዝጻወቱ ክኾኑ ከለዉ እቲ ግጥም ድማ ብዓወት ቦካ ጁኒየርስ 2 ብ0 ተዛዚሙ። ብሩኖ ፈርናንደስ ልክዕ ከም ሮናልዶ እዩ፣ ሶልሻየር። ኣሰልጣኒ ናይታ መመሊሳ ኣብ ምምሕያሽ ትርከብ ዘላ ክለብ ማንቸስተር ዩናይትድ ኖርዌጃዊ ሶልሻየር፣ ብሩኖ ፈርናንደስ ኣብ ጋንትኡ ልክዕ ከም ወዲ ሃገሩ ሮናልዶ ኣብ ዩናይትድ ዝነበረሉ ሰዓት ደሚቑ ከም ዘሎ ገሊጹ። እቲ ኣሰልጣኒ እታ ጋንታ፣ ፈርናንደስ ናብታ ጋንታ ካብ ዝመጽእ ኣትሒዙ ተመዝግቦ ዘላ ውጽኢት ዝድነቕ ብምዃኑ ብምሕባር፣ ፈርናንደስ ወሳኒ ተጻዋታይ ምዃኑ ብምሕባር ኣብ ልዕሊ እቲ ተጻዋታይ ዘለዎ ኣድናቖት ገሊጹ። ብሩኖ ፈርናንደስ ኣብ ዩናይትድ ልክዕ ከም ወዲ ሃገሩ ሮናልዶ ታሪኽ ክሰርሕ ናብታ ጋንታ ከም ዝተሰጋገረ ሓቢሩ ከም ዝነበረ ይዝከር። ብሰንኪ ሕማም ወላዲቱ ብቕዓቱ ዝቐነሰ ጆሲ ሊንጋርድ። ኣብ ዘመነ ሞሪኖ ኣብ ዝነበረት ማንቸስተር ዩናይትድ ሓደ ካብ ወሰንቲ ተጻወትቲ እዩ ነይሩ ጆሲ ሊንጋርድ። ሞሪኖ ዘይድክምን ጻዕራምን ተጻዋታይ ምዃኑ ብተደጋጋሚ ክምስክረሉ ክኢሉ እዩ። ሶልሻየር ናብታ ጋንታ ምስ መጸ እውን እንተኾነ ነታ ዝሓልማ ዩናይትድ ኣብ ትሕቲ ሊንጋርድ ከም ዝሃንጻ ዓው ኢሉ ኣብ ቅድሚ ጋዜጠኛታት ተዛሪቡ እዩ። እቲ ምስ ወላዲቱ ጥቡቕ ምቅርራባት ዘለዎ ሊንጋርድ ኣብ ከምዚ ሃዋህው እንከሎ እዩ እምበኣር እታ ዘፍቅራ ወላዲቱ ብሕማም ካንሰር ከም ዝተጠቕዐት ዝተነግሮ። ነዚ ክከላኸል ኣብ ዝፈተነሉ ግዜ ድማ ወላዲቱ ብኻልእ ናይ ጭንቀት ሕማም ክትጥቃዕ ዝኸኣለት። ብሰንኪ ናይ ወላዲቱ ሕማም ናይ ንኣሽቱ ኣሕዋቱ ሓላፍነት ኣብ ዝባኑ ዝወረዶ ሊንጋርድ፣ እዚ ከይኣኽሎ እታ ኣብ ጎኑ ዝነበረት ዓርኩ ክትሕግዞ እናተጸበየ ንሳ እውን እንተኾነ ምስ ካልእ ብምዛር ካልእ ጭንቂ ክትኮኖ እያ ኣገዲዳቶ። እዚ ኩሉ እናኾነ ኩዕሶ ካብ ምጽዋት ዘየቋረጸ ሊንጋርድ ግን ብተደጋጋሚ ካብ ደገፍትን ጋዜጠኛታትን ኣደዳ ነቐፌታ ካብ ምዃን ኣይጸሓለፈን። ወርቂ ልብን ወርቂ ዋንጫን ካብ ኣፍሪቃ ዝተገዝመ ኮኾብ። ቅድሚ ንዑ ኣፍቂራ ደጋፊት ባርሴሎና ምዃና ቀንዲ ደጋፊት ናይ ሪያል ማድሪድ ምንባራ ይዝከር። ኣብ ሜዳ ቤርናዮ ቅድሚ ጸወታ ኣብ ግዜ ዕረፍትን ዘሎ ግዜ ናይታ ናታ ደርፊ ክድረፍ ቀዳምነት ከም ዝነበሮ እዩ ዝንገር። ድሕሪ ጎበዝ ካታሎናዊ መንእሰይ ኣፍቂራ ደጋፊት ባርሴሎና ምዃና ግን ደርፊ ሻኪራ ኣብቲ ሜዳ ከይውላዕ እገዳ እዩ ተገይሩሉ። ምኽንያቱ ህልኽ ክልቲኤን ጋንታታት ልዕሊ ኩዕሶ እግሪ ስለ ዝኸይድ። ፍቕሪ ተኸላኻላይ ባርሴሎና ፒከን ድምፃዊ ሻኪራን 10 ዓመታት ሓሊፉ ይርከብ። ሻኪራ ሳላ ዝተዓደላ ማራኺ መልክዕ ብዙሓት ፍሉጣትን ሃብታማትን ዝምነይዋ ጓል ሄዋን እኳ እንተነበረት ዋላ ሓደ መዓልቲ እንተኾነ እውን ምስ ተጻዋታይ ኩዕሶ እግሪ ሓሊማን ሓሲባን ኣይትፈልጥን። ድሓን ትእቶ ሳላታ ዋካ ዋካ ትብል ደርፋ ግን እንሆ ሰይቲ ብሉጽ ተኸላኻላይ ፒከ ተባሂላ ትጽዋዕ። ሌላ ናይዞም ክልተ ከዋኽብቲ እታ ዋካ ዋካ ትብል ደርፊ ሻኪራ ብቪድዮ ክሊፕ ክስራሕ ከላ ዝጀመረ እዩ። ፒከ ድሕሪ ኣብታ ደርፊ ዝተወሰዶ ስእሊ ነታ ኩልንትና ዝማረኸቶ ሻኪራ ሱቕ ኢሉ ክገድፋ ስለ ዘይደለየ ቅድሚ ምፍላዮም ቴሌፎን ወሲዱ እዩ ተሰናቢትዋ። ሻኪራ እውን እንተኾነ እንተ ደስ ኢልዋ እንተስ ናይ መጻኢ ተራእይዋ ነቲ ዝሓተታ ቁጽሪ ቴሌፎን ደስ ኢልዋ እያ ሂባቶ። ኣብ ደቡብ ኣፍሪቃ ኣብ ዝተኻየደ ግጥም ዋንጫ ዓለም 2010 ክልቲኦም ሓሓደ ሕልሚ ሒዞም እዮም ተራኺቦም። ሻኪራ ጽቡቕ ገይራ ኣብ መዛዘሚ ክትደርፍ፣ ፒኬ ዋንጫ ዓለም ንዑ ንሃገሩ ንፈለማ ግዜ ነታ ወርቂ ብወርቂ ዝተሰርሐት ዋንጫ ክዓትር። ፒኬ በታ ዝረኽባ ቁጽሪ ቴሌፎን ናይ ሻኪራ ንፈለማ ግዜ ደርፊ ናታን እናስተማቐረ ብዛዕባኣ እናሓሰበ ፍቕሪ እናስተንፈሰ ኩነታት ኣየር ናይ ደቡብ ኣፍሪቃ ከመይ ረኺብክዮ ክብል ንፈለማ ግዜ ሓጻር መልእኽቲ ሰደደላ። ንሳ ግን እንተስ ክቐርባ ደልያ እንተስ ተሰኪፋ ከምቲ ናቱ ሓጺር መልሲ ጥራይ ኣይኮነትን መሊሳትሉ። ኩነታት ኣየር ናይቲ ሃገር፣ ባህሊ ናይቲ ሕብረተሰብ፣ ጽባቐ ናይቲ ሃገርን ኣስፋሕ ኣቢላ እያ ዘርዚራትሉ። ብድሕሪ እዚ ምጽሓፍ ምድዋልን በዚሑ እዩ። በዚ ከየብቅዐ ኣብተን ዝነበራ ግዜ ተራኺቦም ሻሂ ክሰትዩ ከኣሉ። ሓደ መዓልቲ ግን ፒኬ ድፍር ኢሉ መልእኽቲ ሰደደላ። ክሳብ ፍጻሜ ዋንጫ ዓለም ክበጽሕ እየ ዝደሊ፣ እዚ ዝኸውን ዘሎ ድማ ኣብ ፍጻመ ተቐርብዮ መደብ ክዕዘበኪ ስለ ዝደሊ እየ ዝብል ንፍቕሪ ዝትንክፍ መልእኽቲ ሰደደላ። ብርግጽ ፒኬ ነቲ ናይ ሻኪራ ኮንሰርት ክዕዘብ ተኾይኑ ሃገሩ ኣብ ፍጻመ ክትበጽሕ ኣለዋ። እዚ እንተዘይኮይኑ ግን ሳንጥኡ ጠርኒፉ ናብ ሃገሩ ክምለስ ክግደድ እዩ። ዕድመን ጥዕናን ይሃቦም ደቂ ጋንትኡ፣ ሃገሩ ንሕልሙ ናብ ጋህዲ እዮም ቀይሮምሉ። እቶም ወርቃዊ ወለዶ ዝተባህሉ ደቂ ሃገሩ ንኹለን ዝረኸብወን ሃገራት እናሰዓሩ ኣብ ፍጻመ ኣንጻር ሆላንድ ክገጥሙ ተዳለዉ። ቅድሚ እቲ ግጥም ዝነበረ ዝተፈላለየ መደባት ድማ ብቐጥታ ክዕዘብዎ ዕድል ረኸቡ። ኩሎም ተጻወትቲ ሃገራዊት ጋንታ ስፓኛ ብዛዕባ ግጥም ፍጻመ ክሓስቡ ከለዉ፣ ፒኬ ግን ብዛዕባ ሻኪራ ክሓስብ ጥራይ እዩ ተገዲዱ። ድሕሪ ሻኪራ ዘቕረበቶ መደብ ኣመና ብምድሳት ናብ ናይ ፍጻመ ጸወታ ሞራሉ የሐዲሱ እዩ ኣብቲ ግጥም ተራኺቡ። ዕድመን ጥዕናን ነቲ ኣብ ባርሴሎና መጻወቲ ወዲ ሃገሩ ኢኔስታ ይኹን። ሃገሩ ስጳኛ ኢኔስታ ብዘመዝገባ እንኮ ሽቶ ተዓዋቲት ዋንጫ ዓለም 2010 ክትከውን በቕዐት። ፒኬ ብናይቲ ዓወት ሓጎስ ተደፋፊኡ ምስ ሻኪራ ናይ ሓጎስ ምሸት ድሕሪ ምሕላፎም ክልቲኦም ኣብ ናይ ፍቕሪ ውቅያኖስ ብምጥሓሎም ኪኖ መደቦም ልቢ ተገዚሞም ናብ ሃገሮም ተመልሱ። ፒኬ እቲ ወርቂ ልብን ወርቂ ዋንጫን ካብ ኣህጉርና ኣፍሪቃ ዝተገዝመ ኮኾብ ካታሎን። ራሔል።